عرست زينام بايتو كل تزبي شدشت رقاق عواجات بزرزر نمر أي ناب قوام كوميتي مريحو أب عود فريات بون نستوافرون وتتاو زقانون أكلات قدام منستر أبي أحمد أبستر قبلو أفلطو تواهبوهم كاب زينات إسرائيل بأشحات زغطرو وتهدرات نوفر ليبانوس كم توافر فليطان سلام طعنا بلي زخوركم تملكتي كمي تمسيو لك ساعات حد خوينو كم تلمود ما اد زينا حزنا مصينا لنا زيناتات اندمرحكو حبيركم صنح انا برهام فسايم فلما ناب حصرت زيناتات كحلف بايتو كل تزبي شدش ترققت اواجات بزرزر نمرأي ناب قوامي كوميتي مريحوم تي بيت مقري اب زمرحوم رققت اواجات ناي الكترونيكسن رققت اواجات هنصا ايتيبيان يركبوم بتوسخي قلقالوت أقرابي مدحنة إثيوبيا نمتياش صغار بركي قواج مرميرو بزرزر نكرأة مريح والله أب ليبانوس زلو زيغاتات دحننتهم أب حدقا نكيودق قدامنتو هايبو يسرح كم زلو منستر قدات وصاي أفليتهم عقبال قالت منستر أمباسادر نبيات جيتاتشو أب زهو مقلت منستر أب ليبانوس زلو قلولاو صعبو بزيغاتو كور دبلوماسي ندحن زيغاتات العلت عري يقبر الليلهم كساب حزي 51 زيغاتات ناب هاغروم مملاس كم استقال بمقلاص نتي صقم تقالعتي زخونون ناب هاغروم مملاس زداليون 3000 زيغاتات كم استمزغو حبيروم اللهم تي مزغبا حزون باكال بتليفونن اونلاينن امارصتات يقصل كوانت حالهم زيغاتات گن كندت تصبي زغبرلهم اي مزغوم زلو تبايلولهم إثيوبيا دبوب كوريان سممعنت دقف بروجكت 10 مليون دولار كتيمن منستر نقدن زواوي متسارن علم لخ ايجنسي متحبار دبوب كوريان سند سممع دقف بروجكت 10 مليون دولار كتيموم تي سممع تودادارنت وصيتات فريات حرشان ز تقنبابرو فريات قبرنان كابن مبال زخ الي تبايلو اللهم إثيوبيان موروكون ببهلي تاريخ هايمانوت نزلون ركب متنخار تسمعمعن بأتحابارنت منستر سلام موروكو علاو عود السراح مقبار زلو لأخ إثيوبيا مس منستر قدات اندومنتن هايمانوتن موروكو أحمد توفيق ذاتيوم منستر ديتا منستر سلام دكتور كيردين تزرام بهلن هايمانوتن هزي موروكو مس إثيوبيا تمساسال نزلو ويلوم توم كبرتات عمونغوتن حاجرات إن معول زمس أكلت يورك مقطال كم زجباد ما تزاريبهم أحمد توفيق بقدوم إثيوبيا لنبي محمد زجبرته وعلتهم قبل بملا مسلم حبرسب كتعتو كم زجبرهم تزاريبهم إثيوبيا موروكون ببهلي تاريخ هايمانوت نزلون ركب نمتنخر تكالوم مس منستر سلام بحبار كم زسرح الرجاجيسهم أب كتما مقالة بخلت نتبي حد بليون بير وزعي هنسات منجد أسفالت كم استجمره جزاوي بمحرار كتما مقالة أفليتم
أمخاري مسارة المعاد كنتيبا محدار كتما مقلا يتحافتو مبراهتو نقلقالو زيني ايتيبيا كمز قلتو عبتا كتما عبز حدش بجت عمت 9.4 كيلومترو من قد أسفالت مهناز استدحازة تلمي تقوارو مقوار تجميرو لهم أبتنصت من قدي 5.2 كيلومترو نبار من قدي بأسفالت نمسقانن 4.2 كيلومترو دمام حدوش زهنة انكم زخونة دما قليتهم يوم اتي من محدار كتما زهانس أزولو مسارة المعات من قدي نتا كتما توساخي صباغ كمز فترة اللون نبرتي حابيرو ملوم نبرتي كتما مغالتي هنصت من قدي تسفا زهبن نحبرة السابز حقوسن يلوم سرعت تنصت بقلطوف نكزازم جاموم كم زواصون توم نبرت وسخم حبيروم اتي كلل ناب سلاماو كنتات تملسو ابتا كتمام استفرالي سرعت لمعات تغواراو كخونو مرعايوم حقساتكم تخونو دمام توم نبرتي اركاغيصوم በኢትዮጵያ ምድር ኃይልን በብቸኝነት መጠቀም ኣብ መሬት ኢትዮጵያ ሓይሊ ከም ብሕታ መማረፂ ምጥቃም መሰል ትካላት ጸጥታ መንግስቲ ኢትዮጵያ ምዃኑ ምርግጋጽ የድሊ የመንግስት ጸጥታ ተቋማት ብቻና ብቻ መሆኑን ማረጋገጥ ይገባል። የሽግግር ፍትህ ፖሊሲ የጸደቀ ሲሆን ፖሊሲውንም ለመተግበር የፍኖተ ካርታ ዝግጅት ተጠናቋል። ፖሊሲ ሽግግር ፍትሕ ዝጸደቀ ኮይኑ እቲ ፖሊሲ ንምትግባር ምድላው ፍኖተ ካርታ ተዛዚሙ ኣሎ። እቲ ፖሊሲ ንምፍጻም ዘኽእሉ መስርሕ ሕጊ እውን ተወጊኖም ኣለዉ። ፖሊሲውን ለማስፈጸም የሚያስችሉ የሕግ ማዕቀፎች ተዘጋጅተዋል። በመንግስት በኩል ዛሬም የሰላም በሮች ሁሉ ወለል ብለው እንደተከፈቱ ናቸው። ብመዳይ መንግስቲ በርታት ሰላም ኸዝውን ጋሒሎም ምስተኸፈቱ እዮም። ብውልቀ ይኹን ብሕብረት ብሰላማዊ መንገዲ ምስ ዝኾነ አካል ንምዝርራብ መንግስቲ ድልው እዩ። ለመነጋገር መንግስት ሁል ጊዜ ምን ጊዜም ዝግጁ ነው። የተጠናከረ ድጋፍና ዝተዋደደን ዝተጠናኸረን ሓገዝኩም ከይፍለየና በዚ አጋጣሚ ጻውዒተ ይቕርብ። ፈጣሪ ኢትዮጵያን ህዝባን ይባርኽ ይቐኒየለይ። ፈጣሪ ኢትዮጵያና ህዝቦቿን አብዝቶ ይባርክ። አመሰግናለሁ። معد زينا يقصل حزر ما بزرزر نابز حزنام زيناتاتي كحلف تملكتي أب عود فريات بون زتوافرون وتسيتاو زخونون حارستوت عفريت محبرات لاقتي بونن سبهافتن قدامي منستر أبي حمد أب استرقبلو عفلوت أو توهيبوغم نصبصاب تمسجن شفراو دهاب ياسين ዓመታት ዋልታ ኢኮኖሚ ተባሂሉ ዝተዘመረሉ ምህርቲ ቡን ኢትዮጵያ ሎሚ ኣብ ተዓውዲ ዝተዋፈሩን ውፅኢታዊ ዝኾኑ ሓረስቶት ኣልማዕቲ ለኣኽትቡን ማሕበራትን ሰብ ሃብትን ቀዳማይ ሚኒስተር አብይ አሕመድ ኣብ ዝተረኸብሉ ኣፍልጦ ተባሂብዎም እዩ። ኣብ ዝሓለፉ 5 ዓመታት ሓምለዋይ ዓሰር ኣብ ፍርያት ቡን ዘለዎ እጃም ብዘርኢ መልክዕ ዝተፈላለዩ ተመክሮታት ኣፍሪካ ሃገራት ዘካፈሉ ቀዳማይ ሚኒስተር አብይ አሕመድ ኢትዮጵያ ኣብ ዝሓለፉ 5 ዓመታት ምህርቲ ቡን ካብ 500,000 ቶን ናብ 1 ቢልዮን ቶን ምህርቲ ምዕባያ ገሊጾም ዛሬ ከግሪን ሌጋሲ እንቅስቃሴ በኋላ ሎሚ ድሕሪ ምንቅስቃስ ግሪን ሌጋሲ ብራዚል 3.7 ዝነበረ 4 እንትተብጽሕ ቪየትናም 1.8 ዝነበረ 2 እንትተብጽሕ ኢትዮጵያ ግን 500,000 ዝነበረ 1 ሚልዮን ቶን ክተብጽሖ ኪላ ብዕጽፊ ዓበያ 1 ሚልዮን ቶን ዓብዪ እዩ እንትበሃል ብቁፅር ጥራሕ ኣይኮነን። ኣብ ዝሓለፉ 5 ዓመታት ኣብ ኢትዮጵያ ዘሎ ተጠቃምነት ቡን ብዝለዓለ ብርኪ ዓብዪ ሰብውን ዓብዪ ድሌት ቡን እውን ወሲኹ እዩ። ይኹን እምበር ቅድሚ 5 ዓመት ኢትዮጵያ ንኤክስፖርት ዘውዕለቶ ቡን ዘርከቡ መጠን ሸርፊ ወፃኢ 760 ሚልዮን ዶላር እዩ ነይሩ። ኣብ ዝሓለፈ በጀት ዓመት 1.4 ቢልዮን ዶላር ረኺብና ኢና። ተኺልና ኣሬና ሸይጥና ዶላር እውን ረኺብና ኢና። ደስ እዩ ኢሉና ኣብ ዓለም ለኸ ውድድር ቡን ኢትዮጵያ
ርክብ ንምባል ምትሕብባር ኩሉ ኣካል ዝሓትት ብምዃኑ ጥንኩር ስራሕ ምስራሕ ከም ዘድሊ እዮም እቶም ቀዳማይ ሚኒስትር ወሲኾም ዝገለጹ። እያንዳንዱ አርሶ አደር እያንዳንዱ ቡና ላኪ የግብርና ሚኒስቴር ሙያተኞች ማየት ያለባቸው ሕድሕድ ሓረስታይ ሕድሕድ ቡን ሰደድ ዝገብር ሰብ ሞያ ሕርሻ ክርእይዎ ዝግባእ ምትካል ክቕጽል ኣለዎ። ልዑል ዶላር ክነምጽእ ክንክእል ኣለና። ኣብ ዓለም እውን መርከቢ ኮፊ ኣረቢካ ጥራይ ዘይኮነስ እቲ ዝዓበየ መፍራይ ቡን ዝብል ሽም ክንሕዝ ኣለና። ኣብ ኮሎምቢያ ተቐራራቢ ምህርቲ ቡን ኣብ ዝሓለፈ ዓመት ተረኺቡ እዩ። ኣብዚ ዓመት ድማ ከም ዝውስኽ ጥርጥር የብሉን። ንቪየትናም ንምውዳር ግን ብሓባር ክንሰርሕ ኣለና። እዚ ስራሕ መንግስትን ዝምልከቶም ኣካላትን ስለ ዝኾነ ሎሚ ዝተሸለምኩም ብርቱዓት ኢትዮጵያውያን ኣብዚ ስራሕ ውሽጢ ዘለኹም እጃምኩም ልዑል ምዃኑ ተገንዚብኩም ኣብ ዝቕጽሉ 2-3 ዓመታት ብዜካ ብራዚል ንኢትዮጵያ ብፍራያት ቡን ዝበልጽ ሃገር ንኸይህልው ክንገብር ኣለና። ሽዑ ዋልታ ቁጠባ ተግባራዊ ንክኸውን ጠንኪርና ክንሰርሕ ኣለና። ቡን ብኣንጻር ንሃገር ካብ ዘበርክቶ ሸርፊ ወጻኢ ኣብ ህይወት ሓረስታይ ጭቡጥ ለውጢ ምምጻእ ተዘይተኻኢሉ ምዕባለ ምርግጋጽ ኣይከኣልን ዝበሉ እቶም ቀዳማይ ሚኒስትር ናይ ሓባር ዕቤት ንምርግጋጽ ለኣኽቲ ቡን ልዑል ሓላፍነት ከም ዘለዎም ሓቢሮም በከፍተኛ ደረጃ ኤክስፖርተሮች ውሏችሁም ስራችሁም ከነሱ ጋር ስለሚያያዝ ብዝለዓለ ብርኪ ኤክስፖርተራት ውዕሎኹም ምስኦም ስለ ዝተሓዝ በዚ ሓሳብ ኣብ ገጠር ዘለዉ ዜጋታትና ህይወቶም ክቕየር ኣለዎ። ሓደ መንግስቲ ብብርኪ ሃገር ልምዓት ሓሳብ ምልውዋጥ ንበይኑ ምሕሳብ ዘይኮነስ ብሓባር ለውጢ ዘምጽእ ሓሳብ ተዘይሃልዩ ምዕባለ ኣይረጋገጽን። ቡናና ብብርኪ ሃገር ካብ ዘምጽኦ ዶላር ብተወሳኺ ህይወት ሕድሕድ ሓረስታይ ዝልውጥ ክኸውን ተንሰርሕ ዘላቕነቱ ስለ ዝረጋገጽ ድጋፍኩም ብጣዕሚ ትጽቢት ዝግበረሉ እዩ። ኣብ ሃገራዊ ኤግዚቢሽን ቡንን መድረኽ ኣፍልጦን ኣብ ዓውዲ ቡን ዝተዋፈሩ ውልቀ ሰባትን ትካላትን ላዕለዎት ሓለፍቲ መንግስቲ ኣብ ዝተረኸብሉ ኣፍልጦ ተዋሂብዎም እዩ። ምምሕዳር ከተማ ኣዲስ ኣበባ ኣብ ቀረባ እዋናት ኣብታ ከተማ ዝተኸብሩ በዓላት ብሰላም ንክንዛዘሙ ኣካላት ጸጥታን ዘበርከትዎ ኣስተዋጽኦ ኣፍልጦ ሂቦም። ከንቲባ ኣዳነች ኣቤቤ እውን እታ ከተማ ዘተኣናገደቶም ድርብ በዓላት ብሰላም ንክዛዘሙ ኣስተዋጽኦ ዘበርከቱ ኣካላት ምስጋና ኣቕሪበን ኣለዋ። ጸብጻብ ኣዲስ ሚድያ ኔትወርክ እዩ። ጌታቸው ዓለሙ ከም ስዕብ ከቕርቦ እዩ። ኣብ ስራሕቲ ልምዓት ኮሪደር ዘላ ኣዲስ ኣበባ ኣብ ቀረባ እዋን ብርክት ዝበሉ በዓላት ብሰላም ምትእንጋድ ክኢላ እያ። ነዚ ድማ ምትሕብባር ህዝቢ መራሕቲ ሃይማኖትን ሓይልታት ጸጥታን ልዑል እጃም ከም ዝነበሮም ከንቲባ ምምሕዳር ከተማ አዲስ አበባ አዳነች አቤቤ ተዛሪበን። በጋራ መስራት ምን አይነት ውጤት እንደሚያስገኝ እነኚህ بحضر مسرح انت عينت وزيك كم زمزق ازوم زحلفنا يوم بعلات دراي بزو حزارو يوم بعل حدوش عامات مسكال مولد فورم كتماتات افريكا قتلو دما إريتشا ابزوم كلو معلتات كي دخمكم كي سلجوكم ازيو بستودبن بستناببه مزوم كلهم اويات عيوزو كلو اكالات بزحي ودابن تقوارن كم حدث بمخان بستناببن بستودبن سرحو مسرح اخرين ايو እተን ከንቲባ እቶም በዓላት በሰላም ንክዛዘሙ ሓይልታት ጸጥታ ነዝተጻወቱ እጃም አመስኪነን። ይህንን የቻልነው የጸጥታው አካል ብዙ ጣጣዎችን ስለያዘልን ነው። ነዚ መስራሕ ስኻልና ትካላት ጸጥታ ብዙ እጃም ስለዝተዋጸልና እዩ። ንስኻትኩም ተጊፍኩም ስለዝሰራሕኩም እዩ። ንስኻትኩም ምስ ህዝቢ ተዋዲድኩም ምስ ህዝቢ ተሓባቢርኩም ሰራዊት ሰላም በብርክ ዘሎ ወዳድባ ህዝቢ ኣብ በዓላት ድማ ኣቦታት ሃይማኖት እውን ምስ ትካላት ጸጥታ ብዝተናበበን بحبر بستوادد من قدي زتسرح سرحيم ليتن قطرن كم دلينا إننا قوينا أبكت مان مسرح زغ القلتات سلستفتر أيوم كوميشنر جنرال كوميشن بوليس فيدرالي إثيوبيا دملاش قبر ميكائيل بوغانوم أبقصالي مسم محدار تا كتما بكل مداياوي عودي بمتحبار كمز سرح تزاريبوم አዲስ አበባ ከተማ አሁን ላይ አንዳንድ ጓደኞቻችን ከውጭ ከተማ አዲስ አበባ ኣብዚ ሕዚ እዋን ሓደ ኣዕርክትና ኣብ ወጻኢ ኣብ ኣኼባ እንትንረኸብ ናይ አዲስ አበባ ፎቶ የልዕሉሞ እዚ ዱባይ ኣይኮነን አዲስ አበባ እዩ እንኳዕ ደስ በለኩም እናበሉ ካባናን ላዕሊ ካልኦት ኣፍሪካውያን እንፈልጦምን ንሃገርና ዝፈትውን ሰባት እናፋለጡ እዮም። ብምዃኑ ድማ አዲስ አበባ ክትውቅብ ንዝሰርሕኹም ክብርቲ ከንቲባ
ክቡራት ኣባላት ካቢኔ ካብ ልቢ ክነመስግነኩም ንደሊ አዲስ አበባ ዓለም ለኻውያን መርሃ ግብርታት ብሰላም ንክተተኣናግድ ምትሕብባር ፖሊስን ሕብረተሰብን ዘለዎ ግዳ መልኪቶም ዝተዛረቡ ድማ ኮሚሽነር ኮሚሽን ፖሊስ አዲስ አበባ ጌቱ አርጋውዮም ጸጥታ ያለ ህዝብ ተሳትፎ ያለ አመራሩ ድጋፍ ማረጋገጥ እንደማይቻል ታወቃል። ጸጥታ ብዘይ ተሳትፎ ህዝቢ ብዘይ ድጋፍ አመራርሓ ምርግጋጽ ከም ዘይከኣል ይፍለጥ እዩ። ብብርክዚ ላዕሎት አመራርሓ እዛ ከተማ በብብርኩ ዝርከቡ ሓለፍቲ ክፍለ ከተማታት እዚ ምምሕዳር ከምኡውን ሰራዊት ሰላምን ኣካላት ጸጥታን ኣቦታት ሃይማኖት ኣብ ስራሕና ኣብ ጎንና ኮይኖም ተሓበርቲ ብምዃኖም እዞም በዓላት ብዘይ ዝኾነ ስግኣት ንዓና ብምድጋፍን ብምሕጋዝን ብሓባር ብምስራሕ ዝገበርዎ አስተዋጽኦ ልዑል ስፍራ ዝውሃቡ ብምዃኑ በዘጋጣሚ ኣብዚ መዓልቲ ምስጋና ንኹሎም ከመስግን ይደሊ ንአዲስ አበባ ዓለም ለኻዊ ተቐባልነት ንክህልዋን መባጽሕ በጻሕቲ ዓዲ ንክትኸውንን ንምግባር ብምትሕብባር ከም ዝስራሕ ኣብቲ መድረኽ ተገሊጹ ኣብ ክልል ማእከላይ ኢትዮጵያ ሩዝ ብምፍራይ ኣታዊ ምህርቲ ንምትካ እናተሰርሐ ይርከብ ቢሮ ሕርሻ ክልል ኣብቲ ክልል ንሩዝ ምቹው ዝኾኑ ከባብታት ብምፍላይ ዝተጀመረ ስራሕቲ ውፅኢት እናምፀ ምዃኑ ፍሊጥሎ ንጸብጻብ ኣስረሳ ወጌሾ ናዝሬት በሪሁ ኢትዮጵያ ብዘፈር ሕርሻ ብዝሓዘቶ ምህርቲ ናይ ምውሳኽ ትልሙሽጢ ሩዝ ዝተሓደ እዮም ኣብ ክልል ማእከላይ ኢትዮጵያውን ንምህርቲ ሩዝ ዘለዎ ዕድላት ብምፍላይ እናተሰርሐ እዩ ኣብ ዞባ ጉራጌ ወረዳታት እነሙርን ኢነርን ኣብ ዘፈር ልምዓት ሕርሻ ዝተዋፈሩ በዓል ሃፍቲ በላይነህ ክንዴ ኣብ 200 ሄክታር መሬት ሩዝ እናልምዑ እዮም ውሃ የሚቆምባቸው ኤሪያዎች በሙሉ ሩዝ ይሆናሉ ማይ ጠጠው ዝበለሎም ቦታታት በሙሉ ንሩዝ ዝኾኑ እዮም ኣብ ናትና መሬት ውሽጢ ንሩዝ ምቹው ዝኾነ መሬትና ከባቢ 200 ሄክታር ሩዝ ዘርኢና ኢና ከምቲ ዝረኣኹምዎ ብጣዕሚ ጽቡቕ ውፅኢት ከም ዘምጽእ ዘርኢ እዩ በምህርት ሩዝ ሸርፈ ወጻኢ በመትራፍ ንግዲ ኣታዊ ወጻኢ ምትዕርራይ ሓጋዝ ዝኾነ ተግባር እናሳለጡ ምዃኖም እውን እቶም በዓል ሃፍቲ ይገልጹ በኢምፖርት ሰብስቲቲዩት ከውጭ አገራችን ወጪ የምታወጣባቸውን በኢምፖርት ሰብስቲቲዩት ሀገርና ካብ ወጻኢ ገንዘብ ተወጽኦም ብምትራፍ በኤክስፖርት ኦሪየንትድ ድማ ልዑል ሸርፈ ወጻኢ ብምምጻእ ምስ መንጽር ተሓድሽ ፖሊሲ ቁጠባ ምህርቲ ኤክስፖርት ብዕጽፊ ኣታዊ የምጽእ ካብ ወጻኢ ንእትዎ ድማ ይቕንስ ስለዚ ንሃገር እውን ዝረብሕ እዩ ንትካልና እውን ዝጠቅም እዩ ኣብ ክልል ማእከላይ ኢትዮጵያ ንምህርቲ ሩዝ ምቹው ከባቢ ብምፍላይ ካብ ንእሽተይ ዝሕረስ መሬት ክሳብ ሰፋሕቲ ሕርሻታት እናተሰርሐ ይርከብ ሩዝን ለማምረት አንዱ አመቺ ሁኔታ አለ በክልላችን ሩዝ ንምፍራይ ኣብ ክልልና ሓደ ምቹው ኩነታት ኣሎ ኣብ ክልልና ብንእሽተይ ሓረስቶት ፈተናታት ጀሚርና ኣለና ኣብ ስልጤ ሓላባ ጉራጌ ተጀሚሩ ኣሎ ኣብ ሰፋፍቲ ዝረኣናዮ ነገር ሩዝ ተስፋ ዝህብ ምዃኑ እዩ ኢምፖርት ንምትካ ምህርቲ ወጻኢ ምዕባይ ወሳኒ ኮይኑ ኣብዚ ድማ ብጣዕሚ ተስፋ ዘለዎ ሓደ ሩዝ እዩ ኣብቲ ክልል ብብዙሕ ዘፈር ኣብ ሳለጥ ስራሕቲ ልምዓት ሕርሻ ካብ ውሕስና ምግቢ ቤተሰብ ክሳብ ዕዳጋ ዝበጽሕ ምህርቲ ንምርካብ እናተሰርሐ እዩ እንግዲህ በቤተሰብ ደረጃ በብርኪ ቤተሰብ ውሕስነት ምግቢ ንምርጋጽ ኣታዊ ምህርቲ ንምትካ ምህርቲ ወጻኢ ንምዕባይ ቀረብ እታወት ኢንዱስትሪ ብመጠንን ዓይነትን ንምዕባይን ብተወሳኺ ድማ ዘፈር ሕርሻ ፍልፍል ዕድል ስራሕ ክኸውን ንምግባር እዩ ዕላምኡ ኢትዮጵያ ሩዝ ብስፍሓት ብምፍራይ በምህርቲ ውሽጢ ዓዲ ንምትካ እናሰርሐት ምዃና እውን ዝፍለጥ እዩ ዘተ ሚኒስትራት ሰራዊት ምክልኻል ሃገር ኣፍሪካ ክሳለጥ ምዃኑ ተሓቢሩ ሚኒስትር ሰራዊት ምክልኻል ፌደራሊ አይሻ መሐመድ ኣብ ዘፈር ህንፀት ዓቕሚ ትካላት ሰራዊት ምክልኻልን ካልኦት ዛዕባታትን ከም ዝዝተዩ ተዛሪበነሎም ንጸብጻብ ሰይድ ኣለሙ መርሃ ሰላም መረሳ ብቱርኖ አፍሪካዊ ሓድነት ኩላዊ ሰላምን ጸጥታን ብዝብል መሪሕ ሓሳብ ብዛዕባ ስለ ዝሳለጥ ዋዕላ ሚኒስትራት ሰራዊት ምክልኻል አፍሪካ ሚኒስትር ምክልኻል ሃገር ፌደራሊ ኢንጂነር አይሻ መሐመድ መግለጺ ሂበንየን ኣብቲ ዋዕላ ኣህጉራዊ ማዕቀፋት ምጥንኻርን ኣብ መንጎ ሃገራት አፍሪካ ዘሎ ወተሓደራዊ ትሕብብር ንምዕባይ ኣብ ዘኽእሉ ዛዕባታት ዘተ ከም ዝሳለጥ እውን ሓቢረን እየን የኮንፈረንሱ ዋነኛ ትኩረቶች ቀንዲ ጠመተ እዚ ኮንፈረንስ ኣህጉራዊ ማዕቀፋት ጸጥታ ምጥንኻርን ኣብ መንጎ ሃገራት አፍሪካ ዘሎ ወተሓደራዊ ትሕብብር ንምጥንኻር ዝዓለመ እዩ ኣህጉራዊ ዝኾኑ ማዕቀፋት ጸጥታ ዝድህሰስሉ ዝጠናኸርሉ ኣብ መንጎ ሃገራት አፍሪካ ዘሎ ወተሓደራዊ ትሕብብር ንጥምታሉን በአንፈት ትሕብብራትና ነቐጽለሉ ብዝብል ምይይጥ እንገብረሉ እዩ ዝኾን እንደምናስቀጥል የምንወያይበት ይሆናል ግብረ ራዕዲ ንምቅላስን ሓበራዊ ስጋኣት ድሕንነት ንምቕራፍ ከምኡውን ሓበራውነት ስለምጥንኻርን ብዘፈር ኢንዱስትሪ ምክልኻል ኣብነት ዝኾኑ ሃገራት ተሞክሮ ዘካፍላሉ ምዃኑ
ገሊጸን እየ ሌላኛው አፍሪካ ለዓለም ሰላም መረጋገጥ እቲ ኻሊእ ስለ ምርግጋጽ ሰላም ዓለም አፍሪካ ብንጥፈት ምኽባር ሰላም ዝወሰደቶ ግደ ነዚ ግደ ከመብርክቱ አህጉር ረቂሕና አፍሪካዊ ዕማማት ምኽባር ሰላም በአግባብ እንታይ ክጠናኸር ይግባእ መንታይ ይወንን ነዚ ግደ ከመይ ጌርና ኢና ክነጠናኽሮ ሓደጋታት ኣብ ዝገጥምሉ እዋን ብመዳይ ሰብኣዊ ሓገዝ ዝግበር ሓገዝ ኣብ ምዕባይ ርኡይ ነገር ክህልወና ንሓስብ ብዝተፈላለዩ ምኽንያታት ሰብ ሰራሕ ይኹን ተፈጥሯዊ ብርክት ዝበሉ ሓደጋታት ንሃገርና ሓዊሱ ኣብ ዓለምና ትንዳስዓቡ ይርከቡ እዚ ኣብ ዝገጥመሉ እዋን ፍታሕ ምንባር ዝኽእል ዓቕሚ ትሕብብር ከም አፍሪካ ከመይ ቢልና ንዕቢ ከም ሓደ ዛዕባ ሒዝና ነውግዓሉ ክኾን እዩ ኢልና ንሓስብ ብዘፈር ህንፀት ዓቕሚ ትካላት ሰራዊት ምክልኻል ብስልጠና ቴክኖሎጂን ስግግር ፍልጠትን ምዝማን ኣብ ዘኽእሉ ዛዕባታትን ካልኦት ተዳሓዝቲ ዛዕባታት ክዝተዩ ኢለን እየ እቲ መድረኽ ሰላምን ብልጽግናን መጻኢት አፍሪካ ከምኡውን ኣብ ሓበራዊ ጸጥታ መጻኢ ኣንፈት ለመላኽቱን ዞባዊ ጸገማትን ምቕራፍ ዘኽእሉ ሓበራዊ ትሕብብራት ባይታ ዝሕዝሉ ምዃኑ ኢንጂነር አይሻ ይገልጻ ከም ጸብጻብ ግልጋሎት ዜና ኢትዮጵያ ኣብቲ ዋዕላ ሚኒስተራት ሰራዊት ምክልኻል ሃገራት አፍሪካ ላዕለዎት ኣዘዝቲ ሰራዊት ተቐማጥነቶም ኣብ ኢትዮጵያ ዝኾኑ ወተሃደራዊ ኣታሼታት ኣብ ሰለጤን ወተሃደራዊ መጽናዕቲ ልዑል ዓቕሚ ዝውንኑ ምሁራን ከምኡውን ወተሃደራዊ ልሂቃትን ላዕለዎት ሓለፍቲ መንግስቲ ተሳተፍቲ ከም ዝኾኑ ተሓቢሩ እዩ ሕዚ ድማ ናብ ዜና ወጻኢ ክሰግር እስራኤል ብኣሽሓት ዝቑጸሩ ወታደራት ናብ ሊባኖስ ከም እተዋፍር ኣፍሊጣ ቀዳማይ ሚኒስትር ቤንያሚን ኔታንያሁ እውን ምስ ፕሬዚዳንት ኣሜሪካ ብስልኪ ተዛትዮም ኣለው ንጸብጻብ ሰይፉ ገብረ ጻድቕ ሙሉ ብርሃን ግርማይ እስራኤል ኣብ ሊባኖስ እናገበረቶ ዘላ ዘመቻ አጠናኺራ ቀፂላላ ኣብ ደቡብ ምዕራብ ሊባኖስ ሰኑዕ ዕለት ኣብ ዘሳለጠቶ ዘመቻ 50 ዝኾኑ ዕጡቃት ሂዝቦላ መቕታላ ዘፍለጠት እንትኾን ሚኒስተር ጥዕና ሊባኖስ እውን ኣብ ዝሓለፉ 24 ሰዓታት ጥራይ ብመጥቃዕቲ ኣየር እስራኤል 36 ሰባት እንትቐተሉ 150 ዝኾኑ ምቕሳሎም ኣፍሊጡ እዩ ሂዝቦላ እውን ንተኸታተልቲ 3 መዓልታት ናብ ሃይፋ ብዝሐንበበቶም ሮኬታት ምኽንያት ኣብ 12 ሰባት መጉዳእቲ ኣካል በፂሑ እዩ ቀዳማይ ሚኒስተር ቤንያሚን ኔታንያሁ እውን ኣብ ቀረባ እዋን ንዝተቐተሉን መከላኸሊ ሃገር ዝኾኑ ሃሽም ሰይፈዲን ምቕታሎም ዓብይ ዓወት እዩ ምባሎም ይዝከር እዩ ሂዝቦላ ኣብ ጉዳይ እዚ መልሲ ካብ ምሃብ ዝተቆጠበት እንትኾን እቲ መጥቃዕቲ ተፈፂሙ ካብ ዝተባለ ዕለና ኣብዚ ድምፂ ሃሽም ሰይፈዲን ኣይተሰምዐን ካልኦት ክልተ ኣዘዝቲ ኣባላት ሂዝቦላ ኣብ ደቡብ ሊባኖስ ብመጥቃዕቲ ኣየር ምቕታላ እስራኤል ዘፍለጠት እንትኾን ሂዝቦላ ግና ኣብ ዙርያ እዚ ዝበለቶ ነገር የለን ተቐቲሎም እዮም ዝተባሉ ኣሕመድ ሙስጠፋን መሐመድ አሊ ሐምዳን ኣብ ከተማ ኪራትን ኣብ ሰሜን እስራኤል ዝተፈጸመ ገበን ተሓተቲ ኮይኖም እዮም ነበርቲ ደቡብ ሊባኖስ ካብቲ ከባቢ ንኽወፁ እስራኤል ዝሃበቶ መጠንቀቕታ እቲ መጥቃዕቲ ከም ዝቐጽል ሓባሪ ከም ዝኾነ ተገሊጹ እዩ እስራኤል ብኣሽሓት ዝቑጸሩ ወታደራት ኣብ ዘመቻ ሊባኖስ ኣዋፊራላ ሂዝቦላ ናብ ሰሜን ሊባኖስ 150 ሮኬታት ተኩሳ እያ ብምኽንያት መጥቃዕቲ እውን ንፈለማ እዋን ሰላማዊ ዜጋታት ተቐቲሎም እዮም ብምኽንያት መጥቃዕቲ እስራኤል ካብ